ሰላም ሰላም ፍትዋትን ክቡራንን ኣብ መላእ ዓለም ትርከቡ ናይ ቻናለይ ቤተሰብ በብዘለኹምዎ ሰላምኩም ብዝሕ ተረፍ ይበለለይ። እንኳዕ ድማ ናብ ቻናለይ ብሰላም መጻኹም። ናይ ሎማዓንቲ ቪድዮና ዝኸውን ከዓኒ ከምቲ ልሙድ ዕለታዊ ሸርፊ ብጸሊም ዕዳጋ ወይ ከዓ ብሓዋላ ክንደይ እኒሆ ንዝብል ሓቢርና ክንርኢ ኢና። እስካዕ ቪድዮ ፍጻመ ንኽትከታተሉ ብኣኽብሮት ይዕድም። ንቻናለይ ሓደሽቲ ዝኾንኩም ሳብስክራይብ፣ ነባራት ዝኾንኩም ከዓ ላይክ፣ ሸር ብምግባር ንኽተበረታትዑኒ ብትሕትና ይላቦ። ላይክ፣ ሸር ንትገብሩለይ ካብ ልቢ እናመስገንኩ እያ። ሎማዓንቲ ጥሪ 25 ወይ ከዓ ፌብሩዋሪ 2 ዝርዝር ሃገራት ከምኒ ኣሜሪካ ዶላር፣ ዩሮ፣ ስዊስ ፍራንክ፣ ኣውስትራልያ ዶላር፣ ፓውንድ ስተርሊንግ፣ ካናዳ ዶላር፣ ቻይና ዩሃን፣ ዩናይትድ ዓረብ እምሬት ድርሃም፣ ስዑዲ ዓረብ ሪያል፣ ኦማን፣ ጆርዳን፣ ባህሬን ወዘተ ዝበሉ ኢና ክንርኢ። ሰናይ ጸንሒት፣ ሰናይ ምክትታል። ብመጀመርያ እንሪኦ ናይ ኣሜሪካ ዶላር ክኸውን። ናይ ኣሜሪካ ዶላር ብናይ ኢትዮጵያ ንግዲ ባንኪ 151 ቅርሽን ነጥቢ 60 ሳንቲምን ክሽረፍ ከሎ 100 ዶላር 15,160 ይመጸ ኣሎ ማለት እዩ። ዶላር ብናይ ወጋገን ባንኪ 153 ቅርሽን ነጥቢ 40 ሳንቲምን ክሽረፍ ከሎ 100 ዶላር 15,340 ይመጸ ኣሎ ማለት እዩ። ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 190 ቅርሽን ነጥቢ 41 ሳንቲምን ክሽረፍ ከሎ 100 ዶላር 19,041 ቅርሽን ይመጸ ኣሎ። ዶላር ብናይ ግሊ ባንኪ 176 ቅርሽን ነጥቢ 00 ሳንቲምን ክሽረፍ ከሎ 100 ዶላር 17,600 ብቻ ይመጸ ኣሎ። ቀጺልና ንሪኦ ዩሮ ክኸውን። ዩሮ ብናይ ኢትዮጵያ ንግዲ ባንኪ 176 ቅርሽን ነጥቢ 51 ሳንቲምን ክሽረፍ ከሎ 100 ዩሮ 17,651 ቅርሽን ይመጸ ኣሎ ማለት እዩ። ዩሮ ብናይ ወጋገን ባንኪ 183 ቅርሽን ነጥቢ 32 ሳንቲምን ክሽረፍ ከሎ 100 ዩሮ 18,332 ቅርሽን ይመጸ ኣሎ። ዩሮ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 225 ቅርሽን ነጥቢ 86 ሳንቲምን ክሽረፍ ከሎ 100 ዩሮ 22,586 ቅርሽን ይመጸ ኣሎ። ዩሮ ብናይ ግሊ ባንኪ 201 ቅርሽን ነጥቢ 40 ሳንቲምን ክሽረፍ ከሎ 100 ዩሮ 20,110 ይመጸ ኣሎ ማለት እዩ። ቀጺልና ንሪኦ ናይ ስዊስ ፍራንክ ክኸውን። ናይ ስዊስ ፍራንክ ብናይ ኢትዮጵያ ንግዲ ባንኪ 184 ቅርሽን ነጥቢ 95 ሳንቲምን ክሽረፍ ከሎ 100 ናይ ስዊስ ፍራንክ 18,495 ቅርሽን ይመጸ ኣሎ። ናይ ስዊስ ፍራንክ ብናይ ወጋገን ባንኪ 199 ቅርሽን ነጥቢ 32 ሳንቲምን ክሽረፍ ከሎ 100 ናይ ስዊስ ፍራንክ 19,932 ቅርሽን ይመጸ ኣሎ። ናይ ስዊስ ፍራንክ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 246 ቅርሽን ነጥቢ 40 ሳንቲምን ክሽረፍ ከሎ 100 ናይ ስዊስ ፍራንክ 24,640 ይመጸ ኣሎ ማለት እዩ። ቀጺልና ንሪኦ ናይ ኣውስትራልያ ዶላር ክኸውን። ናይ ኣውስትራልያ ዶላር ብናይ ኢትዮጵያ ንግዲ ባንኪ 98 ቅርሽን ነጥቢ 70 ሳንቲምን ክሽረፍ ከሎ 100 ናይ ኣውስትራልያ ዶላር 9,870 ይመጸ ኣሎ። ናይ ኣውስትራልያ ዶላር ብናይ ወጋገን ባንኪ 106 ቅርሽን ነጥቢ 91 ሳንቲምን ክሽረፍ ከሎ 100 ናይ ኣውስትራልያ ዶላር 10,691 ቅርሽን ይመጸ ኣሎ። ናይ ኣውስትራልያ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 132 ቅርሽን ነጥቢ 10 ሳንቲምን ክሽረፍ ከሎ 100 ናይ ኣውስትራልያ ዶላር 13,210 ይመጸ ኣሎ ማለት እዩ። ቀጺልና ንሪኦ ናይ እንግሊዝ ፓውንድ ስተርሊንግ ክኸውን። ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 198 ቅርሽን ነጥቢ 31 ሳንቲምን ክሽረፍ ከሎ 100 ፓውንድ 19,831 ቅርሽን ይመጸ ኣሎ። ፓውንድ ብናይ ወጋገን ባንኪ 211 ቅርሽን ነጥቢ 74 ሳንቲምን ክሽረፍ ከሎ 100 ፓውንድ 21,174 ቅርሽን ይመጸ ኣሎ። ፓውንድ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 26 ቅርሽን ነጥቢ 04 ሳንቲምን ክሽረፍ ከሎ 100 ፓውንድ 26,004 ቅርሽን ይመጸ ኣሎ ማለት እዩ። ቀጺልና ንሪኦ ናይ ካናዳ ዶላር ክኸውን። ናይ ካናዳ ዶላር ብናይ ኢትዮጵያ ንግዲ ባንኪ 107 ቅርሺ ነጥቢ 55 ሳንቲምን ክሽረፍ ከሎ፣ 100 ናይ ካናዳ ዶላር 10,755 ቅርሺ ይመጽእ ኣሎ። ካናዳ ዶላር ብናይ ወጋገን ባንኪ 113 ቅርሺ ነጥቢ 32 ሳንቲምን ክሽረፍ ከሎ፣ 100 ናይ ካናዳ ዶላር 11,332 ቅርሺ ይመጽእ ኣሎ። ካናዳ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 139 ቅርሺ ነጥቢ 50 ሳንቲምን ክሽረፍ ከሎ፣ 100 ናይ ካናዳ ዶላር 13,950 ክሽረፍ ውዒሉ ኣሎ። ቀጺልና ንሪኦ ናይ ቻይና ዩሃን ክኸውን፣ ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ 21 ቅርሺ ነጥቢ 04 ሳንቲምን ክሽረፍ ከሎ፣ 100 ናይ ቻይና ዩሃን 2,104 ይመጽእ ኣሎ ማለት እዩ። ናይ ቻይና ዩሃን ብናይ ወጋገን ባንኪ 24 ቅርሺ ነጥቢ 35 ሳንቲምን ክሽረፍ ከሎ፣ 100 ናይ ቻይና ዩሃን 2,435 ቅርሺ ይመጽእ ኣሎ። ናይ ቻይና ዩሃን ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 27 ቅርሺ ነጥቢ 31 ሳንቲምን ክሽረፍ ከሎ፣ 100 ናይ ቻይና ዩሃን 2,731 ቅርሽን ይመጽእ ኣሎ ማለት እዩ። ደቂ ዓበይቲ ወይ መዓረይ፣ ቀጺልና ንሪኦ፣ እስካብ ሕዚ ክንሪኦ ዝጸናሕና ናይ ኣውሮፓ ሃገራት ይመስል ነይሩ። ቀጺልና ንሪኦ ከዓኒ ናይ ዓረብ ሃገራት እዩ ክኸውን። ካብ ናይ ዓረብ ሃገር ኣቐዲምና ንሪኦ፣ እታ ብዓለምና ኣብ ቀዳማይ ደረጃ ተሰሪዓ ትርከብ ብኽባር እተሽርፍ ክኸውን። ሓደ ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 484 ቅርሺ ነጥቢ 60 ሳንቲምን ክሽረፍ ከሎ፣ 100 ናይ ኩዌት ዲናር 48,460 ይመጽእ ኣሎ። ናይ ኩዌት ዲናር ብናይ ኦሮሚያ ባንኪ 574 ሳንቲምን ክሽረፍ ከሎ፣ 100 ናይ ኩዌት ዲናር 50,074 ቅርሽን ይመጽእ ኣሎ። ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 621 ቅርሺ ነጥቢ 16 ሳንቲምን ክሽረፍ ከሎ፣ 100 ናይ ኩዌት ዲናር 62,116 ቅርሽን ይመጽእ ኣሎ። ቀጺልና ንሪኦ ናይ ዩናይትድ ዓረብ ኤምሬት ወይ ከዓ ናይ ዱባይ ድርሃም። ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 41 ቅርሺ ነጥቢ 22 ሳንቲምን ክሽረፍ ከሎ፣ 1,000 ናይ ዩናይትድ ዓረብ ኤምሬት ድርሃም 41,022 ቅርሽን ይመጽእ ኣሎ ማለት እዩ። ናይ ዱባይ ድርሃም ብናይ ወጋገን ባንኪ፣ ናይ ዱባይ ድርሃም ብናይ ኣዋሽ ባንኪ 44 ቅርሺ ነጥቢ 10 ሳንቲምን ክሽረፍ ከሎ፣ 1,000 ናይ ዱባይ ድርሃም 44,010 ቅርሽን ይመጽእ ኣሎ። ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 51 ቅርሺ ነጥቢ 83 ሳንቲምን ክሽረፍ ከሎ፣ 1,000 ናይ ዱባይ ድርሃም 51,083 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ስዑዲ ዓረብ ሪያል ክኸውን፣ ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሺ ነጥቢ 42 ሳንቲምን ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 40,042 ቅርሽን ይመጽእ ኣሎ። ናይ ስዑዲ ዓረብ ሪያል ብናይ ኣዋሽ ባንኪ 43 ቅርሺ ነጥቢ 51 ሳንቲምን ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 43,051 ቅርሽን ይመጽእ ኣሎ ማለት እዩ። ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 56፣ ይቅርታ፣ 50 ቅርሺ ነጥቢ 75 ሳንቲምን ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 50,075 ቅርሽን ይመጽእ ኣሎ ማለት እዩ። ክቡራት ኣሕዋተይ፣ ቀጺልና ንሪኦ ናይ ኡማን ሪያል ክኸውን፣ ናይ ኡማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 494 ቅርሺ ነጥቢ 46 ሳንቲምን ክሽረፍ ከሎ፣ 100 ናይ ኡማን ሪያል 49,446 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ጆርዳን ዲናር ክኸውን፣ ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 268 ቅርሺ ነጥቢ 56 ሳንቲምን ክሽረፍ ከሎ፣ 100 ናይ ጆርዳን ዲናር 26,856 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ባህሬን ዲናር ክኸውን፣ ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 502 ቅርሽን 51 ሳንቲምን ክሽረፍ ከሎ 100 ናይ ባህሬን ዲናር 50,251 ቅርሽን ይመጽእ ኣሎ ማለት እዩ። ደቂ ዓበይቲ ወይ መዓረይ፣ ናይ ሎማዓንቲ ዕለታዊ ሸርፊ ጥሪ 25 ወይ ከዓ ፌብሩዋሪ 2 ከምዚ ይመስል ነይሩ። እስካዕ ቪድዮ ፍጻመ ንዝተኸታተልኩምኒ ካብ ልቢ እናመስገንኩ እየ። ላይክ፣ ሼር፣ ሳብስክራይብ ምግባር ደሞ ኣይትረስዑ ማለት እዩ። ክብራት ኣሕዋተይ፣ ሓሳብ ርእይቶኹም እውን ኣብ ኮሜንት ጸሓፉለይ። ሰሰናዩ። ብጣዕሚ ዝፈትወኩምን ዘኸብረኩምን። ባይ ባይ።